የቐንየለይ፣ ክብረት ይሃበለይ ልዋም። ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ናትራን ብሓፈሻ ተኸታተልቲ ንኡስ መደብ መን ይኽእሎ ድማ ብፍላይ? መደብ መን ይኽእሎ ንዝተፈላለየ ሞያታት ሰሙናዊ ክብሪ ብምሃብ በዚ ሰዓት እዚ ናባኹም ትቐርብ። ከምኡ ድማ በዛ መደብ እዚኣ እናሰሓሓቕና ኣተሓሳስባና ብፍላይ ኣብ ስራሕ ዘለና ርድኢት እውን ንቕይረላ መደብ ስለ ዝኾነት እንቋዕ ደሓን መጻኹም። ብምቕጻል ናብ ናይ ሎሚ ቀዳም ዘሎኒ መደብ እውን ክላልየኩም እየ፣ ማለት ክፍትኖ ተዳልየ ዘለኹ ሞያ። ናይ ሎሚ ቀዳም ወይ ከዓ ናይ ሎሚ ሰሙን ናባኹም ከቕርቦ ፈትየ ዘለኹ ሞያ ምእላም ወይ ድማ ምስራሕ ወንበር እዩ ክኸውን። ስለዚ ንዑ ንምግባር ሕጂ ኣብ ከተማ ኣስመራ ከባቢ መደበር ተረኪኑ ኣብ ዝርከብ ነዚ ኣቐዲመ ጠቐስክዎ ሞያ ዝሰርሓ ንኡስ ትካላት ናብኡ ተዛዊረ ኣለኹ። ምስ ሓደ ኣቦ እየ ንእሽተይ ግዜ ክወስድ። ስለዚ ተስፋ ገብር እናሰሓሓቕና ሎሚ ክንናገፍ ክንሳገር። ስለዚ ተኸታተሉኒ። ሰላም ባባ። መርሓባ። ሓንተ ውዒሎም። ደሓን ዲኻ? እግዚኣብሔር ይመስገን። ከመይ ኣለኻ? ጽቡቕ። ኩሉ ሰላም ድዩ? ሰላም፣ ሰላም። እግዚኣብሔር ይመስገን። እግዚኣብሔር ይመስገን። ምሳኹም እዚ ሞያ እዚ ክፍትን እየ ደልየ ዘለኹ እሞ ፍቓድኩም ድዩ? ፍቓደ እዩ። ሕራይ፣ ክብረት ይሃበለይ። ኮፈል። ጀሚራ ሃንላ። ፍቓዶም እዩ። የቐንየለይ፣ ክብረት ሃበለይ። መርሓባ። ዋው። ክቡራት ተዓዘብቲ፣ ብጣዕሚ ደስ ዘብል ጥበብ እዩ። ልክዕ። እንታይ ዝበሃል እዚ ሞያ? ስራሕ መንበር። ስራሕ መንበር፣ ምእላም ወንበር ገለ። ምእላም ወንበር እዩ። ያ። ሕራይ፣ ሕራይ። እሞ ምስ ተዓዘብቲ ስምኩም ከተላልዩኒ ኢኹም። እስከ መን ኢኹም ትበሃሉ ኣቦ? ኣርኣያ ዕቑበ ይበሃል። ኣቦይ ኣርኣያ ዕቑበ ይበሃሉ። እወ። ሕራይ፣ እሞ ሕጂ ከነዕልል ኢና ሓንሳብ ተጸኒሕኩም። ጽቡቕ። ሕራይ። ደሓን። ሕራይ። ክቡራት ተዓዘብቲ፣ እዚኣ ክንምለሳ ኢና። ተስፋ ገብር ኣነን ባባን ተሓጋጊዝና ጽቡቕ ዝኾነ ወንበር ከነብል። ኣይትሰከፉ፣ ከም ዝተደሊኹም ክድውለይ ትኽእሉ ኢኹም። ባዕለይ ባዕባዕ ከብለልኩም። እወ። ሕራይ። ሕራይ ባባ ኣርኣያ፣ እስከ እሞ እዚ ሞያ ንኽንደይ ዓመት ኢኹም ሰሪሕኩም? ን20 ዓመት ሰሪሐ ኣለኹ። 20 ዓመት። ክቡራት ተዓዘብቲ፣ እዚ ቅነ እዚ ከባቢ 2 ዓመት፣ 3 ዓመት ሰሪሕሉ ዝብል ኣይረኸብኩን። ካብ 10 ክሳብ 50 ዓመት ሰሪሐ ኣለኹ ዝብሉ። ሕጂ ብምንታይ ኢኹም ነዚ ትሰርሕዎ? ነዚኣ ከተዳልዉ ሲ እንታይ እንታይ ጥረ ነገር የድልየኩም? እዚ ሓፂን ኣድልየና። ሓፂን ገዚእና፣ ኣልሒምና፣ ሕብሪ ለኺና፣ እግሪ ጌርና ንሰርሖ። ራይ። እስከ ነዚኣ ሕጂ ኣብ ክንደይ ትውድዋ? ኣብ ፍርቂ ሰዓት፣ ኣብ ሰዓት ውድኣ። ኩላ ሙላ? እዋ። ኖ፣ ኖ። እዋ። እቲ ተላሒሙ ምስ መጸ፣ እስኻ ኣነ ነዛ ገመድ ጥራሕ ክገብራ እምበር ኣነ። እዋ፣ እታ ገመድ ሕጂ ሲ ኣብ ክንደይ ትውድዋ? ኣብ ሰዓት ንውድኣ። ኣብ ሰዓት ትውድዋ? እዋ። ይበል ጥበብ እዩ። እሞ ነዚ ክትሰርሕዎ ምኽንያት ዝኾነኩም ነገር ግን እንታይ እዩ ነይሩ? እስከ ንገሩኒ። ምንባር። ምንባር። ምንባር፣ ምብላዕ፣ ምስታይ። ትበልዕ፣ ክትሰቲ። እዋ። ሰሪሕኻ ትነብር። ሰሪሕኻ ኸዓ እዚኣ ኣደይ እንድሕር ኢልካያ ኣደ ትኾነካ። እዋ። እዛ ስራሕ እዚኣ። ነዚኣ ገዲፍካ ካልእ እንድሕር ትጥምት ኮንካ ግን ዜሮ ትተርፍ። ዋው። ክልተ ድርእስ ሓንቲ ነይረክብ ይበሃል ኣቦታት። ሕጂ ሪኢኻ? ኣነ ነዚኣ ስለ ዘፍቀርኩ ተፍቅረኒ ኸዓ እሳ። ሄይ፣ ሄይ። ሰምዑ ኣለኹም ክቡራት ተዓዘብቲ፣ ሎሚ ከምዚ ብነጻ ምስላ ትረኽቡ ኣለኹም። ልዕሊ ኩሉ ኸዓ ነዚ ሞያ እዚ ሲ ሓደ ማዕረ ክንደይ ከም ዘፍቅርዎ ኣብ ገጾም ብትሪእዎ ዘለኹም ርእሰ ምትእምማን ዘለዎ፣ ፍቕሪ ዘለዎ፣ ሓጎስ ዘለዎ። ልክዕ። ስለምንታይ እዩ? ሞያ ብምፍቃሮም። ልክዕ። ተጋጊደ ባባ? ልክዕ፣ ጽቡቕ ኣለኻ። ጽቡቕ፣ ጽቡቕ። ሞያ እንድሕር ፍቂርካያ ተፍቅረካ። ድሕር ገዲፍካያ ኸዓ ትገድፈካ። ልክዕ። ልክዕ። ኣነ እውን ጋዜጠኛታት እየ ዘፍቅሮ። እሞ? ስለ ዘፍቅሮ ኸዓ ንስኹም ተፍቅሩኒ። ልክዕ፣ ካባኹም ልክዕ። ስለ ዝመጻኹ። ልክዕ፣ ልክዕ፣ ልክዕ። ልክዕ። ሕራይ እስከ ነዚኣ መስሪሕኩም ንመሸጣ ከተውርዳ ክንደይ እያ ትውድእ እዚኣ? 150 ትሸጥ እዚኣ። 150 ቅርሺ። እሞ ዕዳጋ ከመይ እዩ? ደሓን ድዩ? ደሓን እዩ፣ ጽቡቕ፣ ንነብር ኣለና። ነብሩ ኣለኹም። ዋ። ርግጽ፣ ምስክር ኢኹም። ልክዕ። ምስክር ኢኹም። ልክዕ። እሞ እስከ እዚ መንእሰያት ንሱ ከምዚ ናህና፣ ማለት ከምዚ ናትኩም ጥበብ ጌርና ክንሰርሕ ሲ ንኽእል ዶ? እንታይ ኣለኩም መልእኽቲ? ይከኣል፣ ይከኣል። ዘይከኣል ነገር የለን። ክኽእሎ እየ፣ ክሰርሖ እየ፣ ክበልዓሉ እየ እንድሕር ኢልካ ትበልዓሉ። ስለዚ እሞ መንእሰያት ዝሰርሕዎ ኣለዉ ነዚ? ኣለዉ፣ ንኣሽቱ ጅምርዎ ግን ኣይውድእዎን እዮም። እንታይ ስለ ዝኾኑ ትብሉ? ካልእ ሕልሚ ስለ ዘለዎም። እንታይ ኮንኩም እታ ናይ ዓንተይ ምስ እታ ናይ ቴሌቪዥን ናትካ ሕልሚ ኢኻ። እዋ። ኣብ ርእዩ ውዒልካስ ነዚ ክትሰርሕ ሕጂ ይከኣልኒ። ዋ፣ ኣነ ኣፍቂረ እየ መፅየ ዘለኹ፣ ፀገም የብለይ። እወ እሞ ግን እዋ። ንስኻስ ወ፣ እቶም ካልእ ግን ካልእ ርእዩ ውዕሉ። ንዑ ሪኦም፣ ንዑ ኣብኡ ጥራሕ ክበፅሑ ደልዩ። ኦኬ። ንሕና ግን እዚ መሰረትና ስለ ዝኾነ ነዚ ነማልእ። እስከ እዚ ምስራሕ ወንበር ከቢድ ሸነኹ እንታይ እዩ? ከቢድ የብሉን። በቃ። ክሰርሐ እንዴ ዝብል ዘለኹ፣ ናይ ናተይ እኮ እዩ፣ መፈርየይ፣ መብልዐይ፣ መስተየይ። እዋ። በቃ። በቃ። ቀሲነ ነብር ንዑ ሒዘ። ልክዕ፣ በቃ። ቀሲኖም ነብሩ ኣለዉ። በቃ። ሕራይ። እሞ ኣነ ጋዜጠኛ እየ። ነዚ ናትኩም ሞያ ኸ ባባ ክብሪ ሂበ እየ መፅየ ዘለኹ። ልክዕ። ክብሪ ሂበ መፅየ ኣለኹ። ስለዚ ብሓደ መዓልቲ ከማኹም ብሉፅ ኣላሚ ወንበር ክኸውን ይኽእል እዩ? ኣይከኣልን። ኣይከኣልን እዩ። እታ ናይ ክስታይ ካላ ኩሉ ግዜ እዚኣ ኣላ ትስምዓካ ንዓ። እዋ። እዚኣ ኻ ትርዳእካ ኣብ ገዛ ክትሰርዓ። ማለት እዩ። ክትሰርዓ ከተማልኣ ንዓ። ኣሃ፣ እዋ። ሕጂ ነዚኣስ ከመይ ጌርካ ዓድልካ? ኣነ ግን እሳያ ስራሐይ፣ እሳያ መነባብረይ፣ እሳያ ዓድለይ። ብኽንደይ ግዜ እዚኣ ለሚድኩማ? ሓደ ወርሒ እንተሃለወ ድዩ ቀሊል ኮይኑ ክትለምዶ ሓደ ወርሒ ወሲድኩም? እዋ። ክትለምዶ ቀሊል እዩ። ያ። ምስ ሓዝካዮ ግን እዋ። ኩሉ ትፈላፈሰሉ ጽቡቕ ትኸይድ ከኣ ስራሕ። ኦ፣ ጽቡቕ። እሞ ኣነ ሕጂ ክፍትን ደልየ ኣለኹ። ናተይ ሕቶታተይ ወዲአ ኣለኹ። ጽቡቕ። ሕጂ እዚኣ እንታይ ሽም ኣለወን ድዩ? ዓይነታት ትፈላልዩሎም ዲኹም? እንታይ? እወ፣ እዚ ሪኢኻ ኳድራት እንዲ እዚ ሕጂ ትስራሕ ዘሎ። እወ። ነዚአን ቆጺርካ ትፈልየን። እወ። እዚኣ መንጎ ሓንቲ ተትርፈላ። እወ። እዚአን ሕጂ እዚአን 10፣ እዚአን 10 እየን። እወ። ሕጂ በዚአን ሓንቲ ምስ ገበርካ ክልተ ትገብር፣ ሰለስተ ትገብር፣ ዳሕራይ ትቕይር መሊስካ። እወ። ሓደ ትብል፣ ከምኡ ሰለስተ፣ ከምኡ እንዳልካ ስጋዕ ትውዳእ ትብል። ሕጂ እዚ ናይ ጥበብ ሕቶ እዩ። ናይ ጥበብ ሕቶ እዩ። ሕጂ ዝኾነ ሰብ ኣይሰርሖን እዩ። ንስኻ ወላ ድሕሪ 6 ወርሒ ኣይትኽእሎን። ዋ! ምኽንያቱ ኣለካ ካልእ ክስታይ እኮ እዩ። ስለ ዘለካ እዩ። ስራሕ እንተ ዘይትህልወካ ግን ኣብዚኣ ምውዓልካ እሞ ብሓደ ወርሒ ምውዓልካ። ያ፣ ክቡራት ተዓዘብቲ፣ ሕጂ ዋላ ይከኣልኩም ኣይከኣልኩም እንተተባሂለ ሲ ዘሪኦም እዮም፣ እዚ ክበቀሉ። ከመይ ኣጆኻ ዝኣዛይ? ሕራይ። ኣቕንዕቲ። እወ። ኣቕንዕቲ። በቃ፣ ኣነ ልዕሊ ኩሉ ነዚ ናትኩም ሞያ ክብሪ ብምሃብ ኢና ንሕና ናባኹም መጺና ዘለና። እወ። ባባ፣ በቲ ንስኻ ተፍርዮ ዘለኻ ከማኹም ካብ መሳርሕትኹም ንኣሽቱ ይኹኑ ዓበይቲ፣ ልክዕ። ኩሉ ዘፍርዮ ዘሎ ድማ ክብሪ ስለ ንህብ ኢና ናብዚ መጺና ዘለና እሞ፣ ስለቲ ዘፍረኹሞን ብሕጂ ተፍርይዎን ብስመይን ብስም ተዓዘብትን ክብረት ይሃበልና። ኣሜን። ኣነ እውን ንስኹም ቅርስና ኢኹም። ኣነ ኸኣ ንዓኻትኩም የመስግን። ምኽንያቱስ ከምዚ መን ንረኽቦ? ኣብ ዓድኻ ኾንካ ዝኾነ ጋዜጠኛ መጺኡ ከዕልለካ ከሎ እኮ ንርእሱ ህይወት እዩ ዓብዪ ታሪኽ ኣለዎ። ዝግባኣና ኢና ጌርና ግን። ግባኣኩም ከሎስ ልክዕ ከምዚ ክኸውን ኢኻ ትጽቢት ዘለካ እምበር ካልእ ክኸውን ኣይትጽበን ኢኻ። ልክዕ። ንሕና እዚ ሓደ ሓደ ዋላ ተሎ እኮ ብዙሕ ኣይስማዓካን እዩ ብጀካ ሃገር። ብርግጽ፣ ብርግጽ። ስለዚ ከምዚ ክትገብርዎ፣ ከተናብይዎ፣ ኩሉ እንዳኸድኩም ፈቲሽኩም ከኣ ክንደይ ክስታይ ትረኽቡ። እዚኣ ኩሉ ሳዕ ቃል ዝኣትወልኩም እያ። ካልኦት ሞያታት ብዙሕ ኣለኒ ዝፈተንኮ ክሳዕ ዝውድአን ክኾልል እየ፣ ክፍትን እየ፣ ናባኹም ከኣ ከቕርበን እየ። ሕራይ፣ ሕጂ ናብ ክንፍትን ኢና። ኣረ። ሕጂ እንታይ ኢኻ ተፈትነኒ? እንታይ ኢኻ? እዚኣ ትፍትና እንድሕሪ ትኽእላ ኮንካ ስለ እንዶ ከምዚኣ ጌርካ ምስ ተመለስካ። ሕራይ፣ ጽናሕ። ካብዚ እንዲኻ ትኸይድ ሕጂ? እዋ። ክንደይ ዙር ኢኻ ረ፣ ረ። እዋ። ካብዚ ኢኻ ትኸይድ። ሓደ። እዚ ሕጂ ኣይዘርህን ኣላ፣ ርኢኻ? ሓደ ዙርያ ትዘውር ከምዚኣ። እዋ። በቃ፣ ሕጂ እዚኣ ምስ ከድካ ኣብዚኣ ተእትዋ። እዋ። እዚኣ እንታይ እያ ማለት እዩ እዚኣ ሕጂ? እዚኣ ዳ መሸንቆቃ። ኦኬ፣ እዚኣ ፒሮ ንኸም ኢኹም ትጥቀሙላ? ንኹሉ እዮም ጥቅሙና። እዚኣ ቀንዲ ስራሕ ዘለዋ እሳ እያ። ሕጂ ርኢኻ ነዚኣ ምስ ሰቐጥካ ካብዚ ሓንቲ ተማሊእካ ትኸይድ ሕጂ ክትከይድ ከላ። እዋ። ክልተ። እዋ። እዚአን ኩለን እየን ባዕለን ዝመላለሳ ሕጂ። እዋ። እዚአን ሰለስተ ስጋዕ ዝኾና ከምዚኣ ትገብረን። እዋ። እዚኣ ከምዚኣ ጌርካ ኸዓ ትኸይድ ናብዚኣ። ኣብዚኣ ኸዓ ከምኣ ሓንቲ ትገብር። ሕጂ ትፍትና ዶ? ክበካ ዶ ንዓኻ? ካልኣይቲ ድጎምን እስከ። እዚ ኢልኩም ፈሪሐ እኳ። እወ፣ ኖ፣ ኖ። ኣነ እንታይ ደይ ኢለካ? እወ። ደይ ሞያኻሲ ክንደይ እዮም ሕጂ ሰብ ናብራ፣ ሰብ ሓዳር፣ ሃብታማት ነዚ ተማሂሮም ሰብ ገዝኦም ክሰርሕዎ ደልዩ። እወ። ኣይከኣልን ይብሎም ኣነ፣ እኽልኦም። ኪዱ፣ ኣነ ኸ እንታይ ክበልዕ? ንስኻትኩም ካልእ ትበልዑ። እወ። እዚ ኣነ ዝበልዓሉ ኣነ ግን ኣብዚኣ ክሕግዘካ። ኣነ ዝበልዓሉ የለን። ክሕግዘካ እየ ደሓን ኣነ። ኣይደልን እየ ዝኾነ። እወ። ላ፣ ላ፣ መዓስ ክትወስደለይ ኮንካ። ዋላ ተምሃርኩኻ እኮ ንዓኻ ንዓነ ኣይትወስደለይን ኢኻ ንዓይ። እወ። ነቲ ነገሩ ግን ሃብታም ኢኹም። እወ፣ ሃብታም። ሃብታም ኢኹም ኣጆኹም። ከምዚኣ ጌርና ርኢኻ እንዳሰራሕና ንነብር። ስለዚ ሕራይ። ጽቡቕ ኢና ዘለና። እወ። እዚኣ ርኢኻ? እወ። ኣሃ። ናብዚ ትደፍኣ። ትደፍኣ። ነዚኣ ተእትዋ ነታ ናይ ቢሮ። እወ፣ እወ። ሽዑ እዚኣ ኢላ ትስዓብ። ሚካኤል ሓጥቁ ደኣ እሞ ለሰ ስፖርት ኢና ንፈልጠካ ጸቢቕና። ሕጂ ርኢኻ? ሞዛ ትሕሸኒ? ኖ፣ ኖ፣ ኩሉ። እወ፣ እወ፣ እወ። ኩሉ ጋዜጠኛ እንድሕር ኮንካ ደኣ እሞ ጽቡቕ ኣለኻ እምበር፣ ሕጂ እኮ ኣብ ክንደይ ትሳተፍ ርእየካ ኣለኹ። እዋ። ግርም። ግርም። እዋ። ኣነ ሕዛ እታ ጋዜጠኛታት ኣጽንዕ። ጽቡቕ፣ ኣነ ኣመስጊነኩም እየ ንኹላትኩም። ኣመስጊነኩም። መሳርሕተይ ኩልኹም ጋዜጠኛታት ሰኣል የመስግነኩም ኣለኹ። ብምሉእኹም ምስጋና ተቐበሉ። እወ፣ ነመስግነኩም ኣለኹ ነይ። እዚ ኸዓ ዓስብና። ልክዕ። የቐንየልና። ሕራይ። የቐንየልና። ሕራይ ሚካኤል ሓትኩ ሓወይ። ሕራይ። ሕራይ። እሞ፣ ክንፍትን ኢና ሕጂ። ሕራይ ድላይካ። እወ። ኣነ እዚኣ ከይትብርትዓካ ኢድካ ከይትሓምም እዩ። እዚ ኢድና ንሓምም እንታይ ኣለ እንደ መጽሓፍ እየ ክስእል። መጽሓፍ ትስእል። እንካ ሕጂ በዚ። ጸጋም ገለ ንብል ኢና፣ ኣነ ጸጋም እየ። ውይ፣ ጸጋም ድያ? ናይ ጸጋም ኣይከውን፣ ኣይከውን። ናይ ጸጋም ትኸዱ ኣለዉ ካልኦት ካብ ደሊ። ናይ ጸጋም ኣይከውን። ወላ ዓም በዚኣ ክፍትን እየ ንእሽተይ። ሕራይ ፈትን። ጥወያ ሕጂ ሓንቲ። ክደግማ? እወ፣ በቃ፣ ኪሎ ሕጂ እታ ቢሮ እትዋ። እዚኣ ሕጂ ከመይ ገይረ ክስሕባ? በዚኣ፣ በዛ ቢሮ። በዚኣ? እወ። ናበይ፣ ናብዚ? እወ፣ ናብዚ ገጽካ። ያ? እወ። በዚ፣ በዚ ባ? ኣሃ። እትዋ እሞ እዚኣ ስሓባ ሕጂ። ግደፋ እቲኣ። እታ ገመድ ግደፋ። እወ። ሕጂ ንዓ ስሓባ ነዛ ታሕተወይቲ። ስሓባ ወረ። ስሓባ። እኮ ሕጂ ከምዚኣ ትብል እሳ። እወ። ሽዑ ትኸይድ እስኻ። ኣውፂእኻያ እንዲኻ ካብኣ። እትዋ እታ፣ ኣብታ ቢሮ እትዋ እዚኣ። እወ፣ እወ። ግደፍዛ። ሕራይ፣ ሕራይ። እንደይ ሳዕ ኣኺልካ እንዲ ሕጂ ደኣ እስኻ ነይሩ። እወ። ሕጂ ሲ ንኔው ኢኻ ትሰግር ነይርካ። እምበር ጌርካያ እንዲኻ እዚኣ። እወ። ኣኽለካ ደሓ፣ እንታይ ገደሰካ? ግርም። ሕጂ እዚኣ ከውፅኣ ኣብዚ ምሽ? ኣነ ኣብኡ ኢኻ ተእትዋ እዚኣ። ኣብዚኣ። ኣብታ ቢሮ። እወ። ሽዑ እሳ ኢኻ ትስሕባ ነታ ቢሮ ምስ ሰሓብካያ ከይትስሓባ። ትወፅእ እሳ እታ ገመድ ሽዑ። ሃባ፣ ውፃእ ሕጂ እሳ። ሃባ እዚኣ፣ እዚኣ። ሃባ እታ ቢሮ፣ ኣብኡ እትዋ። ቃልሲ እዩ። ቃልሲ እዩ። ቀሊል እዩ፣ ከይመስለካ። ሰሓባ ሕጂ። ዘይመጠን ገድሊ ዘለዎ፣ ስራሕ። ስራሕ ኢና ክንፍትን ጸኒሕና፣ ግን ኣዝዩ ኸኣ ክቡር ሞያ እዩ። ያ። እሞ እንታይ ኢኹም ትፈርዱኒ? መን ይኽእሎ እያ ትብል? ክኢለ ኣይከኣልኩን። ክኢልካ እየ ጆኻ፣ ክኢልካ። ዘይከኣል የለን እኮ እየ ዝብል ዘለኹ። የስ! ኣነ እኳ ናይ ሓቂ ሓንቲ ክልተ ሲ ጡይ ጡይ እኳ ኣቢለ ምስ ባባኻ ነዊሕ ግዜ እንተዝወስድ ካብ ዘይመጠን ካልእ ምኸድኩ። ምኻድካ። የቐንየለይ፣ ክብረት ይሃበለይ። እንዳመስገንኩ። ብጣዕሚ ክቡር ሞያ ኣለኩም። ሚካኤል ሓድጉ፣ ኖ፣ ኖ፣ ጆኻ ንዘለኣለም ነበርቲ ኢና ብሓንሳእ። ብሓቂ፣ ብሓቂ ነበርቲ ኢና። ነበርቲ ኢና። መራኽብቲ ኢና ኸኣ። ብርግጽ መራኽብቲ ኢና። ልክዕ፣ ልክዕ። ክቡራት ተዓዘብቲ፣ ስለ ምክትታልኩም ኣዚና ኢና ነመስግን። ክፍትኖ ዝጸናሕኩ ናይ ምእላም ወንበር እዩ ነይሩ። ባባ ኸኣ በቲ ዝገበርክዎ ጸዓት ተሓጒሶም የሕሊፎምኒ ኣለዉ። ልክዕ። ኣዝዩ ደስ ዘብል እዩ። እዋ። ስለ ምክትታልኩም ደጊማ ኣዝየ ዘመስግን። ዝመጽእ ዘሎ ሰሙን ብኻልእ መደብ ኢና ክንራኸብ ክንፋኖ ኢና። ሕጂ መን ይኽእሎ? ዝኽእሎ ይኽእሎ። ዝኽእሎ ይኽእሎ። ዝመጽእ ዘሎ ሰሙን ሰላም።